እንታይ ኢና ክንመሃር ሕጂ? ኣከፋፍታ ናይ ኮይንቤዝ ክንርኢ ኢና። ቫሪፊኬሽን ኣፈፃፅማ ክንርኢ ኢና፣ ከመይ ጌርካ ቫሪፋይ ትገብሮ። ኣጠቓቕማ ገንዘብ ምእታው እውን ክንርኢ ኢና። ገንዘብ ከመይ ጌርካ ትሰድድ ክንርኢ ኢና። ገንዘብ ብክሪፕቶ ከረንሲ ኢንተርናሽናል ከመይ ጌርካ ትቕበል ክንርኢ ኢና። ኣብ ክሪፕቶ ከረንሲ ከመይ ጌርካ ትውፍር ክንርኢ ኢና ማለት እዩ። ሶ ደጊመ ሰናይ ምክትታል። ንኸይድ ክወስደኩም እየ ናብ ኮይንቤዝ። ኦኬ፣ ሶ እታ ኣካውንት ትኸፍቱላ ሊንክ እዚኣ እያ። እዛ ሊንክ እዚኣ ኣበይ ኢኹም ትረኽብዋ? ኣብ ዲስክሪፕሽን ወይ እውን ኣብ ኮመንት ክገድፈልኩም እየ ማለት እዩ። ቅድሚኡ ግን ክላሪፋይ ክገብረልኩም፣ ክነፅረልኩም ማለት እዩ። በዛ ሊንክ ናተይ እንድሕር ክሊክ ጌርኩም ተኣቲኹም ካብ 2 3 ዶላር ዝኸውን ክሳብ 30 ዶላር ብቢትኮይን ትረኽቡ ኢኹም። ንዓይ ካብ ተመሳሳሊ ካብ 5 ክሳብ 30 ዶላር ዝኸውን ክፍሊት ክኸፍሉኒ እዮም ማለት እዩ። ብዙሕ ግዜ ይከፍሉኻን እዮም፣ ግን ኣባይን ኣብ መንጎኹምን ዝኾነ ክፍተት ንኸይፍጠር እዩ ማለት እዩ። ኣና ኣቐድም ኣቢለ ከም ዝነገርኩኹም ሙሉእ ኣታዊ ናይዚ ቻነል ጀስት ንሓደ ሰብ ድራር መግዝኢ፣ ንጀመርቲ ትሬደራት፣ ንጀመርቲ ኣውፈርቲ ስለ ዝኸውን is at the end of the day ንፁርነት ምህላው ኣገዳሲ እዩ ማለት እዩ። ኦኬ፣ ስለዚ ኣብዛ ሊንክ እዚኣ ክሊክ ምስ ገበርኩም ናበይ እያ ሒዛትኩም ትኸይድ? ብሞባይል እዩ፣ ሞስትሊ ሰብ ሞባይል ክኸፍት እዩ ዝቐልል። ብኮምፒውተር ትኸፍቱ ተለኹም እውን ብኮምፒውተር ክንሪኦ ኢና ማለት እዩ። ከምዚ ክንገብሮ ንኽእል ኢና። ብኮምፒውተር ክኸውን ከሎ ነዚ እዩ ዝመስል። እንታይ እዚ? ነታ ሊንክ ጥውቕ ምስ ኣበልኩማ፣ ኣነ ኣብዚ ሕጂ እዋን ኣብ ኔዘርላንድ ኮይነ ቪድዮ ስራሓልኩም ስለ ዘለኹ፣ "Hello Netherlands, meet Coinbase" ኢሉኒ ኣሎ። ኣብ ዝተፈላለየ ሃገር ትነብሩ ተልዮም ከምዚ ዓይነት ምልክት ከርእየኩም ይኽእል እዩ። ብሞባይል ክመጽእ ከሎ ኸዓ ነዚ ከም ዝመስል ከ ኣብዚ ይሕብረና ኣሎ ማለት እዩ። ሕጂ ንኩላትና ክርዳእና መታን እቲ ስክሪን ኣነ ከንእሶ እየ ማለት እዩ። ግን at the end of the day እቲ ንኣብነት ሳይን ኢን ሳይን ኣፕ ዝብል ዘሎ ኣብዚ ከም ትሪእዎ ዘለኹም እዩ ዝፈላለ እምበር እቲ ኣይድያ ተተረዲእካ ቀሊል እዩ። ሕጂ ናብ ናይ ሞባይል ክንቅይሮ ኢና። ነዚ ይመስል ማለት እዩ። ኣብ ሞባይል መብዛሕትኹም ሞባይል ክትጥቀም ስለ ትኽእሉ ብምባል ኢለ ስለ ዝሓሰብኩ ማለት እዩ። ጥውቕ ምስ ኣበልኩማ ናይ መጀመርያ ትገብርዋ ነገር እንተሃልያ እዛ ሳይን ኣፕ ትብል ምልክት ምድላይ እዩ ክኸውን ስራሕኩም። ሳይን ኣፕ ትብል ምስ ረኸብኩም እንታይ እዩ ኣካውንት ክንከፍት ስቴፕ ዋን ንጥውቕ ኣለና ማለት እዩ። መጀመርያ ደረጃ ሳይን ኣፕ ክትገብር ክትኽእል ኣለካ። ሶ ሳይን ኣፕ ክንብላ ኢና። ኦኬ፣ ድሕሪኡ ሳይን ኣፕ ምስ በልክዋ ናትካ ኢሜይል ትብለኒ ኣላ። ኢሜይል ትብለኒ ኣላ። ስለዚ ኖርማሊ ኢሜይል ክንባ ንኽእል ኢና። ወይ ከዓ እታ ክንገብራ ንኽእል ኢና፣ ሳይን ኣፕ ዊዝ ጎግል እውን ክንብላ ንኽእል ኢና። ወይ እውን ሳይን ኣፕ ዊዝ ኣፕል ኣካውንት ክንብላ ንኽእል ኢና። ኖርማሊ ብዙሕ ሰብ ናይ ጎግል ተጠቃሚ ስለ ዝኾነ ሳይን ኣፕ ዊዝ ጎግል ብዝብል ክንሓልፍ ኢና ንሕጂ ማለት እዩ። ሶ ሳይን ኣፕ ዊዝ ጎግል ክብላ እየ። ኣካውንት ምረፅ ትብለኒ ኣላ። ቹዝ ኣን ኣካውንት ኢላትኒ። ኢሜይል ናትኩም ዝርዝር ከምዚ ከተምፃልኩም እያ። ኦኬ፣ ከምዚ ከተምፃልኩም እያ። ካልእ ኢሜይል እውን ከተምፃልኩም ትኽእል እያ። ንስኻትኩም ፓስወርድ ናይ ኢሜይል ናትኩም ትፈልጥዎ ኢኹም ክሊክ ትገብሩ እቲ ኢሜይል ናትኩም ማለት እዩ። ስለዚ ንሕጂ እንታይ ክንብላ ኢና? ኣናተይ tototrades.team ዝብል ናይ ቲም ግሩፕ፣ ናይ ቲም ኢሜይል ኣለና። በዚኣ ሕለፍያ ክብላ እየ። ምክንያቱ ናተይ ኢሜይላት፣ እቲ ካልእ ኢሜይል ናተይ ኦፊሻል ዝጥቀመሉ ኦልሬዲ ኮይንቤዝ ኣካውንት ስለ ዘለኒ ማለት እዩ። ሕጂ ከርእየኩም ጥራይ ድጥውቕ ዘለኹ። ሶ ሳይን ኣፕ ክንብላ ኢና። ድሕሪኡ ሳይን ኢን ቱ coinbase.com ትብለኒ ኣላ። ብላ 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 ኢሉ መፂእኒ ኣሎ ኣብዚ። ኣማራፂታት ኣምፃለይ ኣሎ። ኣብ ታሕቲ ኮንቲኒ ዝብል ክትረኽቡ ኢኹም። ደን ኮንቲኒ ክንብላ ኢና። ፐርፌክት። ቫሪፋይ ዩር ፎን ናምበር ትብለኒ ኣላ። ቴሌፎን ናትካ ሃበና ትብለኒ ኣላ ማለት እዩ። ደን ቴሌፎን ክባየ ማለት እዩ። ኦኬ፣ ናተይ ቴሌፎን ምስ ሃብክዋ መንጎ ጠቐቢላ ፅኒሕ። ቴሌፎን ናተይ ሓድሽ ቴሌፎን እዩ፣ ንመፈተኒ ጥራይ ዝጥቀመሉ ዘለኹ ማለት እዩ። ስለዚ ጌጋ ኢንፎርሜሽን ከይትሕዙ መታን እዩ። ሶ ከምዚ ንሕዳት ኢላትኩም ሰብ ምዃንካ ኣረጋግፀልና ይብሉኒ ኣለዉ ማለት እዩ። ስለዚ ከረጋግፀሎም ኣለኒ ማለት እዩ። ስታርት ፑዘል ክብላ እየ። ደን ድሕሪኡ to move the person until they are standing on the same icon on the left image። ከምዚ ዓይነት ክሳብ ዝኸውን ሙቭ ግበሮ ነዚ ሰብ እያ ትብለን ዘላ። ኣደነው ከመይ ገይረ ከም ዘንቀሳቕሶ። I think ከምዚ ክኸውን ዘለዎ መስለኒ። ደን ሰሚት ክብላ እየ። ኮምፕሊት ኢላትኒ ኣላ። ደን ድሕሪኡ መሰጅ ሰዲድናልካ ኣለና። እታ መሰጅ ሰዲድናልካ ዘለና ክትእትወልና ኣለካ ኣብዚኣ ብሉኒ ኣለዉ። ያ፣ Stay signed in ትብለና። Yes, stay signed in ክብላ እየ። By the way፣ ኣብዚ ዝእትዎ ዘለኹ ቴሌፎን use and throw እዩ። ዝኾነ ኢንፎርሜሽን ተዘይፅሕፍልኩም ተመራፂ እዩ። ምናልባት እንድሕር ቴሌፎን ናተይ ኮፒ ክትገብርዎ ተኽኢልኩም ካብዚ ኣነ ዝጥቀመሉ ቴሌፎን ኣይኮነን። ዝኾነ ሓበሬታ ካብዚ ኣነ ኣብዚ ዝበኩም ዘለኹ ክትጥቀሙ ብልኩምን ማለት እዩ። ስለዚ yes, stay signed in ክብላ እየ ንሕጂ። ኦኬ፣ ሶ ካብዚ እንታይ ትብለኒ ኣላ? ስቴፕ 1 ሓሊፍካ ኣለኻ ትብለኒ ኣላ። ስቴፕ 1 ሓሊፍካ ኣለኻ። ሶ ክልተ ስቴፕ እየን ተርፋና ዘለዋ። እታ ቀዳመይቲ ፐርሰናል ዲቴይልስ ክትበና ኢኻ፣ ናትካ ፋይናንሻል ሲቹዌሽን፣ ከመይ ትነብር፣ ክንደይ ኣታዊ ኣለካ፣ ኣታዊ ኣለካ ዶ ንምዃኑ ምለስ ከይትኸውን፣ ልዕሊ እቲ ንስኻ ክትእትዎ ትኽእል ኣብ ኮይንቤዝ ወይ ከዓ ኣብ ክሪፕቶ ኢንቨስት ንኸይትገብር ኣብዚ ክሓቱኻ እዮም ማለት እዩ። ኦኬ፣ ኣብ ሳልሰይቲ verify your identity or upload and verify identity documents ዝብለና ኣላ። ስለዚ ናትካ መንነት ክትበና ኢኻ፣ which is ID ናትካ ክኸውን ይኽእል እዩ፣ and ናትካ ኣድረስ ዶኪመንት እውን ክኸውን ይኽእል እዩ፣ ኣበይ ትነብር ከም ዘለኻ ማለት እዩ። ስለዚ እተን ዋና ኣገደስቲ ነገራት እንታይ እየን? ናትካ ID ክትቦም ክትኽእል ኣለካ። ID ናትካ ወይ ድራይቨር ላይሰንስ ወይ ፓስፖርት ምስ ሃብካዮም ናይ ብሓቂ ኣበይ ከም ትነብር ኣድረስ ናትካ ሃበና ይብሉኻ እዮም። Which is ንታክሲ ንዝተፈላለዩ ሲስተም እዮም ዝጥቀምሉ ወይ ከዓ ንውሕስነት እውን ዝጥቀምሉ እዮም። Then ናትካ ኣድረስ ናይ ምምሕዳር፣ ናይ ባንኪ፣ ናይ ምምሕዳር ወረቐት ማለት እዩ፣ ወይ ብፖስት ዝመፀካ ወረቐት፣ ናይ ባንክ ስቴትመንት ናትካ ተሰዲድካሎም ናትካ ኣድረስ ከረጋግፁ ይኽእሉ እዮም። Which is ሓደ ወረቐት እንድሕር ደኣ ሓደ ወረቐት ናትካ፣ ንኣብነት እዚ ወረቐት እዚ እንድሕር ሃልዩ፣ ናትካ ኣድረስ እንተሃልዩ ሓደ ወረቐት፣ ዝኾነ ናይ መንግስቲ ወረቐት ክኸውን ይኽእል እዩ፣ ኦፊሻል ወረቐት ማለት እዩ፣ ናትካ ኣድረስ ክሓቱኻ ይኽእሉ እዮም፣ ክትቦም ትኽእል ኢኻ ማለት እዩ። ሕጂ ኣነ እዚ ኩሉ ቫሪፋይ ገይረ እዩ፣ ኣድረስ ናተይ ሂበዮም እየ፣ ID ናተይ ተጠቂመሉ እየ። እንድሕር ከርእየኩም ኢለ ተፈቲነዮ ሪጀክት ክገብሩና ስለ ዝኾኑ እንታይ ክንገብር ኢና? ንስኻትኩም ቁፅሪ 2ን ቁፅሪ 3ን ባዕልኻትኩም ቫሪፋይ ክትገብርዎ ኢኹም ማለት እዩ። ቫሪፋይ ናትኩም ኢንፎርሜሽን፣ ምናልባት ክንደይ ኣታዊ ናትካ፣ እንታይ ስራሕኻ ኢሎም እዮም ቁፅሪ 2 ዝሓቱኻ። ተጠንቂቕኩም ናብ ጎግል ስክሪንሻት ጌርኩም እንዳተርጎምኩም ናብ ትኽእልዎ ቋንቋ፣ ናብ ትመልክዎ ቋንቋ፣ እንግሊሽ ክኸውን ይኽእል እዩ፣ ትግርኛ ክኸውን እዩ፣ it doesn't matter። Then ድሕሪ ቫሪፋይ ጌርኩም ምስ ወዳእኹም ናበይ ክንመፅእ ኢና? ከመይ ጌርካ ንኮይንቤዝ ትራንስፈር ትገብረሉ፣ ከመይ ጌርካ ኢኻ ገንዘብ ትእቱ ናብ ዝብል ሲስተም ክንመፅእ ኢና ማለት እዩ። ሶ ሕጂ እዚ ንስኻትኩም ክትሰርሕዎ ኢኹም። ምስ ወዳእኻ እንታይ ይመስል ናብ ዝብል ገፅ ክሕልፈኩም እየ ማለት እዩ። ኦኬ፣ ሕጂ ናብዚ ኣምፂእኩም ኣለኹ። እዚ ናተይ ኣብ ዝሓለፈ ኢንቨስት ዝገበርክዎ እዩ። ቅድሚ ወርሒ፣ 2 ወርሒ ዝኸውን ኢንቨስት ዝገበርክዎ ኣማውንት እዩ። Which is ኣቐድም ኣቢለ ከም ዝነገርኩኹም ኣብ ደይ ትሬደር እየ፣ ፉል ታይም ደይ ትሬደር እየ ዘለኹ ማለት እዩ። ኣብዚ ሕጂ እዋን ከምኡ እውን ኣብ ክሪፕቶ ኢንቨስተር እየ፣ ኣብ ስቶክ ማርኬት እውን ኢንቨስተር እየ ማለት እዩ። ሕጂ most of the time ደይ ትሬደር ብዙሕ ግዜ ገንዘብ እየ ዝረኽበሉ። ገንዘብ ዝረኸብክዎ ከዓ እንታይ ይገብሮ እየ? ናብ ናተይ ፖርቶፎሊዮ፣ ናይ ሎንግ ተርም ፖርቶፎሊዮ ናተይ ኢንቨስት እየ ዝገብሮ። So ኣብዚ ዝተወሰነ ቁፅሪ ኣለኒ። እዚ ቁፅሪ እዚ ቅድሚ ኣብዚ ውሽጢ 2 ወርሒ ኢንቨስት ዝገበርክዎ ገንዘብ እዩ ማለት እዩ። ብዙሕ ኣይኮነን። I know ንገሊኹም ብዙሕ ክኸውን ይኽእል እዩ፣ ንገሊኹም ውሑድ ክኸውን ይኽእል እዩ። It's just ኣብነት እዩ። ኦኬ፣ ንኸርእየኩም እዩ። ዜናተይ እውን ክኸውን ይኽእል እዩ። ኦኬ፣ ዜናተይ ክኸውን ይኽእል እዩ። It's just number። ኦኬ፣ ንኣብነት ኣብዚ ሕጂ ኣብዚ ዴይሊ ኣብ ቴሌፎን ናትኩም ምስ ወዳእኹም፣ ኩሉ ቫሪፊኬሽን ምስ ወዳእኹም፣ ኣብዚ ቁፅሪ ናተይ ናብ ከባቢ 6K ይብላ ኣሎ። ኣብዚ ኣለኩም ረእይዎ። ኣብ ናትኩም ዜሮ ድብል ክኸውን ይኽእል እዩ፣ because ኣይተኹምሉን ዘለኹም። ሕጂ ከመይ ጌርካ ትእትወሉ ሕጂ ኢና ክንርኢ ማለት እዩ። ንኣብነት ኣብዚ ከባቢ እዚ ሕጂ ኣብ ውሽጢ ሓደ መዓልቲ፣ ኣብዚ መዓልቲ እዚ ናብ ከባቢ 248 ዝኸውን ኢሮ ከሲርካ ኣለኻ ብለኒ ኣሎ። ብሓፈሻ ኣብ ዝሓለፈ ሰሙን እንድሕር ተሪኽሞ ግን ፖዚቲቭ እየ ዘለኹ። So far ኢንቨስት ኣብ ዝገበርክዎ፣ ኣብነት ከም ትሪኦ ዘለኹም ኣብ ዝሓለፈ ሰሙን ግን ፖርቶፎሊዮ ናተይ 19% ወሲኹ ከም ዘሎ የርእየና ኣሎ ማለት እዩ። 19% ወሲኹ ኣሎ። ናብ ከባቢ 1000 ኢሮ ዝኸውን ከዓ ገንዘብ ሰሪሐ ኣለኹ so far ማለት እዩ። Just እዚ ግን ናተይ ሕጂ ን5 ዓመት 10 ዓመት ኢንቨስት ዝገብሮ ስለ ዝኾነ ገንዘብ ኣይኮነን፣ ከም ገንዘብ ኣይርእዮን። ክወርድ ይኽእል እዩ፣ ክውስኽ ይኽእል እዩ፣ 10 ዕፅፊ ልዕሊኡ ክኸይድ ይኽእል እዩ፣ ሓሙሽተ ዕፅፊ ክኸይድ ይኽእል እዩ። ኣብዚ እውን ገንዘብ ኣብዚ ኮይንቤዝ እንድሕር ልዕሊ 2000 3000 ተኮይኑ ገንዘብ ትእቱ ተሊኻ ኣብ ኮይንቤዝ ኣይትገብሮን ኢኻ። ኣበይ ኢኻ ትገብሮ? ኣብ ሃርድ ድራይቭ፣ ኣብ ሃርድ ዋሌት ኣሎ። ሶሪ፣ ሃርድ ድራይቭ፣ ኮምፒውተር ድራይቭ፣ እዚ ስቶሬጅ እዩ። ሃርድ ዋሌት ወይ ከዓ ፍሮዘን ዋሌት ዝበሃል ኣሎ። ብዛዕባኡ ቪድዮ ሙሉእ ክሰርሓልኩም እየ። ኣብኡ ኢኻ ትገብሮ። እዚ ሕጂ ኣብዚ ውሽጢ 2 ወርሒ 3 ወርሒ ዝእተኽዎ እዩ። ሶ እዚ ሕጂ መኽስብ ኣይኮነን። ኦኬ፣ ባት ዋት ኢዝ እቲ ዕላማ እንታይ እዩ? ንስኻትኩም ከመይ ጌርኩም ገንዘብ ከተንቀሳቕሱ ከም ትኽእሉ ንምምሃር እዩ። ግን እዚ ስቲል ፕሮፊት ከም ዘሎ ክርእየኩም ኣሎ። ኣብ ዴይሊ ተወሪድና፣ ኣይ ቲንክ ኣብ ናይ መዓልታዊ ተወሪድና፣ ኣብዚ ኣብ ውሽጢ ሎም መዓልቲ 11 ዶላር ከሲብካ ኣለካ ብለኒ ኣሎ። 1 ኣወር 8 ዶላር ይብል ኣሎ። ከምኡ እንዳገበረ እዩ ዝቕፅል ማለት እዩ። ኦኬ፣ ሶ ብክሪፕቶ መልክዕ ማለት እዩ፣ ወይ ከዓ ብክሪፕቶ ኣማውንት ኣብ ዘሪኹም ኣብ ከባቢ 5000 ኢሮ ገለ ዝኸውን ኣሎ። ብካሽ ከዓ ስቴብል ኮይን ኢለ ዝነገርኩኹም ካሽ ክሪፕቶ ከዓ ናብ ከባቢ 300 ዶላር ኣለኒ ማለት እዩ። ካሽ ኣየቐምጥን እየ። ዝኾነ ካሽ ኣብ ባንከይ እውን ተመሳሳሊ ኣማውንት እዩ ዘለኒ ማለት እዩ። ኣብ ከባቢ 1000 2000 እየ ባንክ ዝቕምጥ፣ ኢንሹራንስ ናይ ገዛ ክራይ ጥራይ ማለት እዩ። ኦኬ፣ ደን ካብዚ ናበይ ክንከይድ ኢና? ናብ እቲ ገጽ ነዚ ይመስል። ናይ መጀመርያ ክሪፕቶ ክትገዝእ ተኾንካ ናትካ ኮይንቤዝ ምስ ባንክ ናትካ ከተተሓሕዞ ክትእል ኣለካ። ምስ ባንክ ናትካ ከተተኣሳስሮ ኣለካ፣ ወይ ከዓ ካብ ባንክ ናትካ ኢኻ ናብዚ ናይ ክሪፕቶ ኣካውንት ናትካ ገንዘብ ትእቱ። ግን ከዓ ኮይንቤዝ ከም ባንክ ምዃኑ፣ ውሕስነቱ ኩሉ ነገሩ ከም ባንክ ምዃኑ ክርዳእኩም ክእል ኣለዎ። ካብ ባንክ ከማን ክእመን ይኽእል እዩ፣ ግን ብዙሕ ገንዘብ ተኮይኑ ኣብ ኮይንቤዝ ኣይተቕምጦን ኢኻን። ብዛዕባኡ ከዓ ክንዘራረብ ኢና ማለት እዩ። ኣብዚ ውሑስ ዝኾነ ካብ ዝኾነ መንግስቲ ካብ ዝኾነ ኢንተርነት ዝወፀ ሃርድ ዋሌት ኣሎ። እንተ ብዛዕባኡ ኣጠቃቕምኡ ዘርእየኩም ክኸውን እዩ ማለት እዩ። ሶ ካብ ባንኪ ናብ ኮይንቤዝ ብኸመይ ኢኻ ተምፅእ? ኣብዛ ታሕቲ እንዳራ ትረኣየኩም ሃልያ፣ ኣብዛ ሆም ትብል ምስ ኣተኹም ትራንስፈር ትብል ምልክት ክትረኽቡ ትኽእሉ ኢኹም። ኣብዛ ትራንስፈር ትብል ዘላ ኢኹም ክሊክ ትገብሩ። ደን ትራንስፈር ክብላ እየ። ሕጂ ኣብዚ ምስ መጻኹ ካሽ ዊዝድሮዋል ትብለኒ ኣላ። ካሽ ከውፅእ ተኮይነ እዩ። ካሽ ኣይነውፅእናን። ሕጂ ዲፖዚት ካሽ ኢና ንብላ፣ ገንዘብ ኢና ክንእቱ ደሊና ዘለና። ኣብዚ ክንደይ 1000፣ 2000፣ 10,000 ድዮም ክትእትዉ ዘለኩም? ኣይኮነን። ንሕጂ 10 ዶላር፣ 2 ዶላር፣ 5 ዶላር ጌርካ ኢኻ ትፍትኖ። መጀመርያ ዝኾነ መምሃሪ ስለ ዝኾነ ማለት እዩ። ኦኬ፣ ሓደ ግዜ ከይትእትዉ ክንድኡ ዝኣክል ቁፅሪ ማለት እዩ። ሶ ዲፖዚት ካሽ ክንብላ ኢና፣ ገንዘብ ክንእቱ ደሊና ኣለና ክንብላ ኢና። ዲፖዚት ካሽ ናይ መጀመርያ ፕሮሰስ ስለ ዝኾነ፣ ደን ድሕሪኡ ብምንታይ ኢኻ ገንዘብ ክትእቱ ደሊኻ ትብለኒ ኣላ። ክሬዲት ካርድ ዲኻ፣ ኣይደል ዲኻ? ኣይደል ሕጂ ብዙሕ ግዜ ኣብዚ ኤውሮጳ እዮም ዝጥቀሙ። ኣይደል ተለያ ክእቱ ክእል እየ። ሶ ኣይደል ክብላ እየ። ኣይደል ሂር። And then ክንደይ ገንዘብ ኢኻ ክትእቱ ደሊኻ ትብለኒ ኣላ። ክሳብ 5800 ኢሮ ክትእቱ ትኽእል ኢኻ መዓልታዊ ትብለኒ ኣላ። ዋይስ እውን ኣለኒ ኣብዚ። ንሕጂ ክንደይ ክብላ እየ? 10 ኢሮ ክብላ እየ። ደን ፕሪቪው ክብላ እየ። ደን ፕሪቪው ምስ በልኩዋ ዲፖዚት ካሽ ናው ትብለኒ ኣላ። ዲፖዚት ካሽ ናው ክብላ እየ። ሶ ሕጂ ኣነ ኣብ ባንክ ናተይ ከይደ ኮንፊርም ምስ ገበርክዎ እንታይ ኢልኒ? ገንዘብ የእቲኻ ኣለኻ ትብለኒ ኣላ ማለት እዩ። 10 ኢሮ እያ። ኣነ ኮንፊርም ገይረ ኣለኹ። ደን ድሕሪኡ ሕጂ ነዚ ይመስል። እዚ ኦኬ፣ ኣክሰፕት ክንብላ ኢና። እዚ ገንዘብ ካሽ ከም ዝእተኹ ጌርና ንውሰዶ። ቢኮዝ ሕጂ ኣብ ኮምፒውተር ኤንድ ሪስፖንሲቭ ዝኾነ ኣይኮነን። እዚ ከም ትሪእዎ ዘለኹም እቲ ፕሮግራሚንግ ኣብዚ ይረአ ኣሎ። ቢኮዝ ናብ ሞባይል ዳይሜንሽን ድሕር ዳ ክእትዎ ተኮይነ፣ ከምፅኦ ተኮይነ ሪስፖንሲቭ ኣይኮነን። ኣብ ሓላፍነት ዝወስድ ዓይነት ኣይኮነን እቲ ኣፕሊኬሽን ዘሎ ማለት፣ ንዓኻትኩም መምሃሪ ጥራይ ስለ ዝኾነ ማለት እዩ። ኦኬ፣ ሕጂ ካሽ ኣለኒ ኦልሬዲ ንዓይ። ካሽ ካብ ባንክ ናትኩም ኣይደል ኢልኩም ምስ እተኹም ናብዚ ካሽ ዝብል ኣብዚ ክረኣየኩም። ካሽ ናብ ከባቢ 384 ኢሮ ኣለኒ። ክሊክ ክገብሮ እየ። And then ንኣብነት ብኢሮ ናተይ 100 ኢሮ ካሽ ኣለኒ። ብስቴብል ኮይን ከዓ ናብ ከባቢ 284 ዝኸውን ካሽ ኣለኒ ማለት እዩ። ሶ ሕጂ እንታይ ኢና ክንገብር እዩ? ናብ ሆም ክንምለስ ኢና። ናብ ሆም ምስ ተመለስና ንኣብነት ክሪፕቶ ክገዝእ ደልየ ኣለኹ ኣነ፣ ብክሪፕቶ ገይረ ከዓ ናብ ሓደ ሰብ ክሰድ ደልየ ኣለኹ ማለት እዩ። ሶ ንመጀመርያ ግዜ ብክሪፕቶ ጌርካ ክፍሊት ክትፍፅም ተኾንካ እንታይ ዓይነት ክሪፕቶ ኢኻ ትጥቀም እዩ? እንታይ ዓይነት ክሪፕቶ ኢኻ ትጥቀም? ኣቐድም ቢላ ተዘራሪብና ነርና። ስቴብል ዝኾኑ ክሪፕቶ ኢኻ ትጥቀም። ስቴብል ዋይ? ቢኮዝ ካልኦት ንኣብነት ቢትኮይን ድሕራ ተወሲድናዮ፣ ኣብዚኣ ልቢ በሉ ኢኹም ማለት እዩ። ቢትኮይን ድሕራ ተወሲድናዮ፣ ቢትኮይን ላዕሊ ታሕቲ እዩ ዝብል። ላሰደድካ ከለኻ ላዕሊ ክወፅእ ይኽእል እዩ፣ ታሕቲ ክወፅእ ይኽእል እዩ። ነቲ ሰብ ትራንስፈር ምስ ገበርካሉ ክቕንስ ይኽእል እዩ፣ ክውስኽ ይኽእል እዩ። ቢኮዝ እቲ ዋጋ ናቱ ስቴብል ኣይኮነን። እንታይ ማለት ስቴብል? ዝተረጋገአ ኣይኮነን። ስቴብል ኮይንስ which is ሓደ ካብኣቶም ሕጂ USDT ክኸውን ይኽእል እዩ፣ USDT ክኸውን ይኽእል እዩ፣ C እውን ክኸውን ይኽእል እዩ፣ which is USDC ክኸውን ይኽእል እዩ፣ USDT ክኸውን ይኽእል እዩ። ሓደ USDT ወይ ከዓ USDC ሓደ US ዶላር እዩ፣ 1 ዶላር እዩ ኩሉ ግዜ ማለት እዩ። ላዕሊ ታሕቲ ይብልኒ እቲ ዋግኡ። ስለዚ እንታይ ኢኻ ትገዝእ? ገንዘብ ብክሪፕቶ ክትኸፍል ትኾንካ USDC ምግዛእ ተመራፂ እዩ። ብቢትኮይን ኢቴሪየም ክትኸፍል ትኽእል ኢኻ። ባት ንመጀመርያ ደረጃ ናትና ወይ ከዓ ነዚ ናትኩም ደረጃ ግን እንታይ ክንገብር ኣለና? USDC ኢና ክንጥቀም ዘለና። It's better፣ ተመራፂ እዩ ማለት እዩ። ስለዚ buy and sell ክንብላ ኢና። Here buy and sell። ድሕሪኡ ክገዝእ ደልየ እንታይ? ቢትኮይን። ክሊክ buy ክንብላ ኢና። ድሕሪኡ እንታይ ዓይነት ቢትኮይን ኢኻ buy ዲኻ ትገብር ደሊኻ ዘለኻ? Sell ትብለና ኣላ። ሕጂ buy ኢና ክንገብር። ስለዚ buy ብምንታይ ኢና ክንከፍል? ብካሽ ኢና ክንከፍል። ክሊክ ጌርና ኣብዚ ዩሮ ካሽ ዝብል ወይ እውን ብባንክ ናትና እውን ክንብሎ ንኽእል ኢና። በዚ ኣይደል ዝብል ዘሎ እዞም ትሪእዎ ዘለኹም ብባንክ ክንብሎ ንኽእል ኢና፣ ክንገዝእ ንኽእል ኢና። ሲምፕሊ ሕጂ ንሕና ብኢሮ ዋሌት ክንብላ ኢና። ኢሮ ዋሌት ምስ በልክዋ እንታይ ኢኻ ክትገዝእ ትብለኒ? ኣብዛ ታሕቲ ቢትኮይን ኣላ። ቢትኮይን ኣይኮንኩን ክገዝእ ደልየ ዘለኹ። እንታይ ክገዝእ ዘለኒ? USDC እየ ክገዝእ ዘለኒ። ስቴብል ኮይን እየ ክገዝእ። ስለዚ ቢኮዝ ስቴብል ኮይን ካሽ እዩ፣ ዶላር እዩ ማለት እዩ። ግን ብክሪፕቶ ከረንሲ ዝተዓሸገ ወይ ከዓ ፓክ ዝኾነ ዶላር እዩ። ስለዚ ኣብዛ buy ትብል ዘላ ክሊክ ገይረ USDC ኢለ ሰርች ክገብር ይኽእል እየ። እዚኣ ኣላትና ሓንቲ፣ ካልኣይቲ USDT እውን ኣላትና እያ። ኣብ ኮይንቤዝ ኣብዚ ሕጂ እዋን ኣይቅበልዎን እዮም ዘለዉ። ስለዚ USDC ጥራይ እዩ ዘሎ ኮይንቤዝ። ኣብ ካልኦት ኤክስቸንጅ ከይድኩም USDT እውን ብዙሓት ሰባት እዮም ዝቕበልዎ ማለት ብዙሓት። So ኣብዚ ዝርዝር ተመፂና እውን USDC ዝብለኒ ኣሎ። ሓደ USDC 0.85 ኢሮ እዩ ዘሎ። So ንሕጂ መፈተኒ ዝኣክል ተኸሲርኩሞ is fine። 10 ኢሮ ገለ ኢኹም እንዳበልኩም ትመሃርዎ ዘለኩም። 10 ኢሮ ክብሎ እየ። ስለዚ ሪቪው ክብሎ እየ ሕጂ። Then ሪቪው ንበሎ። 10 ኢሮ of USDC ብለኒ ኣሎ ማለት ናብ ከባቢ 11.6 USDC ክትቕበል ኢኻ ብለኒ ኣሎ። ስለዚ buy ክብላ እየ። Order submitted ብለኒ ኣሎ and successful፣ ገንዘብ ገዚእኻ ኣለኻ ክሪፕቶ ብለኒ ኣሎ ማለት እዩ። ድሕሪኡ ክሪፕቶ ክሰድድ ተኾንካ ኸ፣ ናብ ሓደ ሰብ ክሰድድ ተኾይነ እንታይ ክገብር ዘለኒ እዩ ሕጂ? ትራንስፈር ክገብር ዘለኒ። ናባይ ንኣብነት ክትሰዱ ተኾንኩም ወይ ኣነ ናባኻትኩም ክሰድድ ተኾይነ እንታይ ክንጥቀም ክንክእል ኣለና? ትራንስፈር ክንብላ ኢና። ድሕሪኡ send crypto ክብላ እየ። ክሪፕቶ ክሰድድ ደልየ ኣለኹ። Send crypto ክብላ እየ። ክሪፕቶ ክሰድድ ምስ በልኩ ድሕሪኡ ኣብዚ ማለት እዩ፣ ኣብዚ email address ድብል ዘሎ ናይቲ ሰብ ናይ ክሪፕቶ ኢሜይል ናትካ ስደደልና ክትብልዎ ትኽእሉ ኣለኩም። ናይ ክሪፕቶ ኢሜይል ናትካ ክሰደልና ክትኽእል ኣለካ ክትብሎ ኣለኩም፣ ወይ ከዓ ግድን እዩ ክሰደልኩም ዘለዎ። ንኣብነት ሕጂ ዝኣክል ናተይ ናይ ክሪፕቶ ኣድረስ ክበኩም እየ ማለት እዩ። ሕጂ ንኣብነት ኣብዚ ስክሪን ከም ትርእይዎ ዘለኹም ምስ ሓደ ናተይ ተምሃራይ ማለት እዩ ድሰራሕናዮ ኮንቨርሴሽን እዩ። So እዚ ኮንቨርሴሽን ናትና እንታይ እዩ ዝብል ዘሎ? ሰላም ኣቤል፣ ከመይ ውዒልካ? ናተይ ማናጀር እያ ፅሒፋትሉ ነይራ፣ by the way፣ ፀሓፈሉ እያ ኢላትኒ። ብክሪፕቶ ፔመንት ክትፍፅም ትኽእል ዲኻ? እቲ ዝቐለለ ኦፕሽን ንሱ እዩ ዘሎ ኢለ ፅሒፈሉ። And then ተደዋዊልና ብክሪፕቶ ክኸፍል ከም ዝኽእል ተሰማሚዕና። Then ድሕሪኡ እንታይ ኢልኒ? ኣድረስ ናትካ እባ ስደደለይ ኢልኒ። ኣድረስ ክሰደሉ ኣለኒ ናባይ ገንዘብ ክሰድድ ተኾይኑ ማለት እዩ። ተመሳሳሊ ኣነ ከዓ ናብ ካልኦት ክሰድድ ተኾይኑ። ስለዚ ኣድረስ ናትካ ስደደለይ ምስ በለኒ ነዛ ኣድረስ እዚኣ ስደሉ ኣለኹ። እዛ ኣድረስ እዚኣ ካበይ እየ ረኺበያ? ኣነ ሕጂ ገንዘብ ክትሰድድ ተኾንካ ክንርኢ ኢና፣ ክትቕበል ተኾንካ ከዓ ከርእየኩም እየ ድሕሪኡ ማለት እዩ። So ክሰድድ ተኾይኑ ሕጂ ነዛ ኣድረስ እዚኣ ናቱ ኣድረስ፣ ናተይ ኣድረስ ሰድድ ኣለኹ፣ ክሰደለይ ተኾይኑ ነዚኣ ኮፒ ክገብራ ኣለዎ መጀመርያ። ስለዚ ነዚኣ ራይት ክሊክ ጌርና ኮፒ ክንብላ ኢና። ናበይ ክንከይድና? ናብ እታ ናትና ኣድረስ ክንከይድና ሕጂ ማለት እዩ። ኖፕ፣ here ናብዚኣ መፂና ኣለና። ኣብዚኣ ሕጂ እንታይ እያ ትብል ዘላ? ኣድረስ ትብለና ኣላ። ራይት ክሊክ ጌርና ነታ ኣድረስ ፔስት ክንብላ ኢና። እዛ ኣድረስ እዚኣ ተተጋጊኻ፣ ንኣብነት እዚኣ DF ትብል ኣላ። DF ትብል ዘላ እንድሕር ደኣ ነታ F ተጥፊእያ ገንዘብ ዝሰዶ ኣነ ይጠፍእ እዩ። ስለዚ ኮፒ ፔስት ኢኻ ክትገብራ ዘለካ። ኮፒ ፔስት። ብዙሓት ሰባት ገንዘብ ጠፊኡ እዩ። ንዓይ እውን ኣብዚ ቀረባ እዋን 1300 ዶላር ጠፊኡ ነይሩ ማለት እዩ፣ ብሰንኪ ናይዚኣ ቁፅሪ እዚኣ ምግጋይ ማለት እዩ። ኦኬ፣ so እዛ F ዘላ ኣጥፊእኻያ፣ እዚኣ ኣጥፊአያ፣ F ኣጥፊአያ ኢልካ F ኣይትፅሕፍን ኢኻ። ኖ፣ እንታይ ኢኻ ክትገብር ዘለካ? ከም ብሓድሽ ፔስት ትገብራ። ቤተር ማለት እዩ። ሶ እዚ ንሳምፕል እየ ዘርእየኩም ዘለኹ። ደን ክሊክ ክንገብራ ኢና። ደን ድሕሪኡ እንታይ ኢኻ ክሰድድ ደሊኻ ትብለኒ ኣላ። ንኣብነት ኢቴሪየም ካልኦት ዝኣመሰሉ ክሪፕቶታት ናተይ ኣለዉ ነብዚ ኣገዳሲ ይኮነን። USDC እየ ክሰድድ ደልየ ዘለኹ። ገንዘብ ከተመሓላልፍ ተኾንካ USDC ኢኻ ተመሓላልፍ። USDC ናተይ ኣለኒ 300 ገለ ዝብል ኣሎ። ክሊክ ክገብሮ እየ። ድሕሪኡ እንታይ ትብለና ሕጂ ርእዮ። ኣብዚኣ እንታይ ትብለና? ሰሌክት ኔትወርክ ትብለና። በናይ መስመር ኢኻ ገንዘብ ከተመሓላልፍ ደሊኻ ዘላ። ገንዘብ USDC እዩ ኢልና ኣለና። ግን ከዓ መተሓላለፊ መስመራት ከ ኣሎ። በዓል ኢቴሪየም፣ ቤዝ፣ ፖሊጎን፣ ስዊ፣ ሶላና ዝበሃሉ ማለት እዩ። ካብዚኣቶም ክትመርፅ ኣለካ። ሕጂ ናብታ ዝተፀሓሓፍናያ ፅሕፍቲ ክወስደኩም እየ። እታ ኣድረስ ናተይ ሰዲደሉ፣ then ኣድረስ ምስ ሰደድኩሉ ከዓ እንታይ ሰደሉ? ኔትወርክ ከዓ ምስኣ ስክሪንሻት ገይረ ሰደሉ። ኔትወርክ ፖሊጎን እየ ዝጥቀም ኢለ ኣለኹ። ብዚኣ ሪኦ ኣድረስ and ኔትወርክ ከዓ ሰደሉ ኣለኹ ማለት እዩ። ሶ እንታይ ክንገብር ኣለና? ነዛ ኔትወርክ እዚኣ ክመርፃ ክእል ኣለዎ። ኣደርዋይስ ብካልእ ኔትወርክ ተሰዲዱ ገንዘብ ክጠፍኦ ይኽእል እዩ፣ ናባይ ዘይክበፅሓኒ ይኽእል እዩ ማለት እዩ። ስለዚ ፖሊጎን እያ ትብል ዘላ። ደን ፖሊጎን ክንብላ ኢና። ኣብዚኣ ፖሊጎን እዚኣ ክንጥውቓ ኢና ማለት እዩ። እንድሕር ዳ ቤዝ ተመሪፁ፣ ኢቴሪየም ተመሪፁ ገንዘቡ ክጠፍኦ ይኽእል እዩ። ሙሉእ ብሙሉእ ገንዘብካ ክጠፍኣካ ይኽእል እዩ። ስለዚ ፖሊጎን ክንብላ ኢና ሕጂ ማለት እዩ። ፖሊጎን ምስ በልክዋ ክንደይ ገንዘብ ኢኻ ክሰድድ ደሊኻ ኣለኻ ትብለና። USDC እያ ክሰድድ ደልየ ዘለኹ፣ 10 ክሰድድ ደልየ ኣለኹ ክብላ እየ። ብኢሮ 8 ኢሮ ክሰድድ ደልየ። ናብዚ ክሰድድ ኢኻ ትብለኒ ኣላ። ናተይ ማናጀር ኣካውንት እዩ። ናተይ ገንዘብ፣ ናተይ ኣድረስ ኣይኮነን። ዝኾነ ሰብ በዚ ኣድረስ ዘርእየኩም ዘለኹ ጌርኩም ገንዘብ ከይትሰዱ ማለት እዩ። ናባይ እውን ኣይበፅሓንን። እንተተጋጊኹ ናባኻ ሰደዮ ተጋግየ ነይረ ገንዘብ ለስለ ኣይሰርሕን እዩ። ናተይ ኣይኮነን፣ ናተይ ማናጀር እዩ። ምስ ናተይ ማናጀር ከዓ ናይ ዝተወሰነ ዓመታት ናይ ስራሕ ኣግሪመንት ጥራይ ክህልወና ዝኽእል ማለት እዩ። ሶ ዝኾነ ገንዘብ በዚ ኣድረስ ናተይ ተሰዲድኩም ተሓታቲ ኣይኮንኩን። ኦኬ፣ ታንክ ዩ። ሶ ሰንድ ናው ክንብላ ኢና። ገንዘብ ሰዲድካ ኣለኻ ትብለኒ ኣላ። ድሕሪኡ ደን ክብላ እየ። ገንዘብ ሰዲደ ኣለኹ። ገንዘብ ከም ዝሰደድኩሉ፣ ንሓደ ሰብ ገንዘብ ከም ዝሰደድኩሉ ብኸመይ እየ ከረጋግፀሉ ዝኽእል? ኣብዛ ትራንዛክሽን ትብል ዘላ ትኣቱ። እሺ፣ ኣብዛ ትራንዛክሽን ትብል ዘላ ኣብዚኣ ምልክት እዚኣ ትኣቱ። ክሊክ ትራንዛክሽን። ደንድሕሪኡ ኣብ ትራንዛክሽን ዝብል ዘሎ ኣቲኹም ኤት ኣብዚኣ ሰዲድካ ኣለኻ ትብለኒ ኣላ። ክሊክ ገይረ በኣ ነዚኣ እየ ስክሪንሻት ገይረ ዝሰደሉ። ስክሪንሻት ገይረ ክሰደሉ ከለኹ ግን እዚኣ ርእዩ ኣብዚኣ ስታቱስ ዝብል ዘላ እዚኣ ማለት እዩ ኮምፕሊትድ ክትብል ኣለዋ። ኮምፕሊትድ ምስ በለት ኢኻ ስክሪንሻት ጌርካ እዚአን ዝኣኽላ ገንዘብ ሰዲደልካ ኣለኹ የቕንየለይ ኢልካ ገንዘብ ከተመሓላልፍ ትኽእል ማለት እዩ። ንስኻ እውን ሓደ ሰብ ገንዘብ ክሰደልካ ከሎ ነዚኣ ስክሪንሻት እዚኣ ምስ ሰደደልካ ገንዘብ ሰዲደልካ ኣሎ ከም ዝኣተወካ ከዓ ቸክ ምግባር የገድስ ማለት እዩ። ኦኬ፣ ሶ ገንዘብ ከመይ ጌርካ ከም ትሰድድ ኣርኢኻና ኣለኻ። ደን ገንዘብ ከመይ ጌርና ኢና ክንቅበል ንኽእል ዝብልካ ክንቅይርና። እዚ ገንዘብ ክንቅበል ተኾይና ኣብዚኣ ትራንስፈር ትብል ዘላ ክሊክ ክንገብራ ኢና። ክሊክ ምስ ገበርናያ ረሲቭ ክሪፕቶ ክንብላ ኢና። ገንዘብ ክንቅበል ኢልና ኣለና ክንብላ ኢና። ደን ረሲቭ ክሪፕቶ ኢለ ኣለኹ። ረሲቭ ክሪፕቶ ምስ በልክዋ እንታይ ኢኻ ገንዘብ ክትቕበል ደሊኻ ዘለኻ ትብለኒ ኣላ። እንታይ ዓይነት ገንዘብ ኢኻ ክትቕበል ደሊኻ ዘለኻ? ኢቴሪየም ዲኻ፣ ዶጅ ኮይን ዲኻ፣ XRP ዲኻ፣ ካርዳኖ፣ USDC እንታይ ኢኻ ክትቕበል ደሊኻ ትብለኒ ኣላ። ስለዚ ሕጂ ኣነ USDC ክቕበል እየ ይብል ኣለኹ። ቢኮዝ ክትቕበል ተኾንካ እውን ደይንቀሳቐስ እዚ ክሪፕቶ ኢኻ ክትቕበል ዘለካ፣ ስቴብል ኮይን ኢኻ ክትቕበል ዘለካ። ደን USDC ክንብላ እዩ። ደን USDC ምስ በልክዋ ረሲቭ ክሪፕቶ ኦቨር ደ ሮንግ ኔትወርክ ትብለና። ኔትወርክ እንድሕር ተጋጊኻ ገንዘብካ ዘይክትቕበሎ ትኽእል ኢኻ፣ ክጠፍኣካ ይኽእል እዩ ትብለና ኣላ። ሶ ኣይ ኣንደርስታንድ ክንብላ ኢና። ደን ሶሪ ኣብዚኣ ማለት እዩ ሰሌክት ኣሴት ትብለና ኣላ። ሓንቲ ግዜ ንድሕሪት ተመሊስና ኣለና ማለት እዩ። ምረፅ ትብለና ኣላ። ደን USDC ክብላ እየ። USDC ምስ በልክዋ ኖርማሊ ማለት እዩ እንታይ ዓይነት ኔትወርክ ኢኻ ክትጥቀም ትብለና። በናይ መስመር ኢኻ ክትቕበል ደሊኻ ማለት እዩ። በናይ መስመር ኢኻ ክትቕበል ደሊኻ ዘለኻ። ደን መስመር ክትመርፁ ክትኽእሉ ኣለኩም። ኣንተቦ ምንታይ ኢና ሰዲድና ነርና? ብፖሊጎን ኢና ሰዲድና ነርና። ደን ብፖሊጎን ክንብላ ኢና ማለት እዩ። ኣብዚ ከባቢ እዚ ወሪድና ፖሊጎን ክንመርፅ ኢና። ፖሊጎን ኢኻ ትቕበል ዘለኻ። ብኢቴሪየም ገይሩ ተሰዲድልካ እቲ ሰብ ግን ገንዘብካ ክጠፍእ ይኽእል እዩ እያ ትብለና ዘላ። ይርዳእኒ እዩ፣ ኣንደርስታንድ ክንብላ ኢና። ኣይ ኣንደርስታንድ። ድሕሪኡ እዛ ናትካ ኣድረስ እዚኣ እያ። ሰብ ገንዘብ ክሰደልካ ተኾይኑ በዛ ኣድረስ ናትካ እዩ ክሰደልካ ዘሎ፣ በዛ ኣድረስ እዚኣ እዩ ክሰደልካ ዘሎ። እንታይ ክትገብር ኣለካ? ኮፒ ጌርካ ነቲ ሰብ ክሰደሉ ክትእል ኣለካ። እዚኣ ኮፒ ጌርካ ትሰደሉ፣ ምስኣ ነዚኣ ስክሪንሻት ጌርካ ትሰደሉ። ካሊእ ኢንፎርሜሽን ክትቦ ዘለካ እንታይ እዩ? በናይ ኔትወርክ ክሰደልካ ከም ዘለዎ ክትሕብሮ ክትእል ኣለካ። ብፖሊጎን ኔትወርክ ኢኻ ትሰደለይ ኢልካ ክትሕብሮ ኣለካ። ዘይኮን ብኢቴሪየም ትሰደልካ ገንዘብካ ጠፋእካ ይኽእል እዩ። ስለዚ እንታይ ኮፒ ጌርና ኣለና ማለት እዩ? USDC ክሰደልና መሪፅና ኣለና። በናይ ኔትወርክ ማለት እዩ? ብፖሊጎን ዝበሃል ኔትወርክ ገይሩ ክሰደልና መሪፅና ኣለና ማለት እዩ። ስለዚ ገንዘብ ናይ ክሪፕቶ ከረንሲ ከመይ ጌርካ ትእቱ፣ ከመይ ጌርካ ትሰድድ፣ ከመይ ጌርካ ትቕበል ተዘራሪብና ኣለና። ከመይ ጌርካ ኢንቨስት ትገብር ዝብል ከዓ ሕጂ ክንርኢ ኢና ማለት። ኦኬ፣ ሶ ኣብዚ ስክሪን እዚ ከም ትሪእዎ ዘለኹም ሕጂ ኣብ ከባቢ 6,000 ዝኸውን ኢሮ ኣብዚ ናተይ ኣካውንት እዚ ከም ዘሎ የርእየና ኣሎ። እቲ ናተይ ኣካውንት እውን ክኸውን ይኽእል እዩ ጋይስ። It's just ኣብነት እዩ። ኣነ ናይ ሰብ ቫልዩ ብገንዘብ ካብ ዝቆፅሮ ነዊሕ ዓመታት እየ ገይረ። ሜቢ ቆልዓ ከለኹ ሃብታማት ሰባት፣ it doesn't matter. It's just a matter of time. ሓደ ሰብ ሃብታም ክኸውንን ዘይክኸውንን፣ ገንዘብ ክህልዎን ዘይክህልዎን ናይ ግዜ ጉዳይ ጥራይ እዩ፣ ናይ ግዜ ገደብ ጥራይ እዩ። ኦኬ፣ ሶ ኣብ መንጎይን ኣብ መንጎኹም ዝኾነ ፍልይ ክህሉ ይደልን እየ ማለት እዩ። ሜቢ እቲ ታርጌት ብፍላይ ኣነ ኤክስትሪምሊ ዝፀቕጠሉ ስማርት ዝኾንኩም በላሕቲ ዝኾንኩም ሰባት ኣለኹም። እንደን ክሪፕቶ ከረንሲ ተጠቂምኩም ከመይ ጌርኩም ገንዘብ ተመሓላልፉ ንምርኣይ እዩ። እዚ ቁፅሪ እዚ ናይ ሻሂኩም እውን ክኸውን ይኽእል እዩ። ኣዝዮም ዓበይቲ ሰባት እውን ኣብዚ ቻነል ተኸታተልቲ ስለ ዘለኹም ማለት እዩ። ስለዚ ኣብዚ እውን ናተይ ኢንቨስት ኣይገብሮን እየ። ገንዘብ ናተይ ኣብ ሃርድ ዋሌት እየ ዘቕምጦ። ናተይ ተኮይኑ እዚ ማለት እዩ። እዚ እውን ናተይ ተኮይኑ ድሕሪ ዝተወሰነ ሰሙናት ከውፅኦ እየ ማለት እዩ። ያ፣ ደን ናብ ክሪፕቶ ክንከይድ ኢና። ኣብዚ ማለት እዩ ከመይ ጌርካ ኢኻ ኢንቨስት ትገብር። ስለዚ ነዚ ናተይ ምኽሪ ጥራይ ሰሚዕኩም ኢንቨስት ምግባር፣ እዚ ቪድዮ እዚ ኤጁኬሽናል እዩ፣ ንትምህርቲ ጥራይ እዩ ማለት እዩ። ኢንቨስት ትገብሩ ኣይትገብሩን ኣባኻትኩም እዩ ዝምርኮስ። ምክንያቱ ምኽሪ ምሃብ ኣይፍቀድን። ኣብ ፋይናንሻል ማርኬት ከምዚ ግበር ከምዚ ግበር ኢልካ ኣይንገርን። የርእየኩም ምስ ንስኻትኩም ከዓ ናትኩም መፅናዕቲ ጌርኩም ኢኹም ኢንቨስት ትገብሩ ማለት እዩ። ወይ ከዓ ትምህርቲ ክትመሃሩ ክትኽእሉ ኣለኩም። ብስሩዕ ትምህርቲ ከዓ ክትመሃሩ ኣለኩም። ዝተፈላለዩ መምሃራን ኣለዉ። ወይ እውን ኣገዳሲ ኮይኑ እውን ኣብ ኮመንት ክትፅሕፉለይ ትኽእሉ ኢኹም። ዝያዳ ኢንፎርሜሽን ተኸታታሊ ትምህርቲ ብዛዕባ እዚ ክሰርሓልኩም እንተኮይነ፣ ወይ እውን ድሕር ዳ ዋን ቱ ዋን ሓደ ንሓደ ሓገዝ ተደሊኹም እውን ክትፅሕፉለይ ትኽእሉ ኢኹም ኣብ ኮመንት ወይ ብቴሌግራም። በዚ ናተይ ትርእይዎ ዘለኹም ቴሌፎናት ክትፅሕፉልና ትኽእሉ ኢኹም። ናተይ ማናጀር ወይ እውን ንዓይ ክትረኽቡን ትኽእሉ ኢኹም፣ ወይ ቆፀራ ክትገብሩ ትኽእሉ ኢኹም ማለት እዩ። ኦኬ፣ ደን ንቐፅል። ኣብዚ ሕጂ ኢንቨስት ክገብር ተኮይነ መጀመርያ ኣብዚ ክሪፕቶ ዝብል ዘሎ ክሊክ ክገብር ኣለኒ። ሕጂ እዚ ክሪፕቶ እዚኣቶም ንኣብነት መጀመርያ መፅናዕትታት ኢኻ ትገብር። ምክንያቱ ቢትኮይን ንኣብነት ቢትኮይን 2009፣ ቢትኮይን 2009 ክንደይ እዩ ነይሩ? 0.5 ሳንቲም ዶላር እዩ ነይሩ። ቢትኮይን 2022 15,000 ነይሩ ዋግኡ። ኦኬ፣ ቢትኮይን ኣብዚ ሕጂ እዋን 91,000 ኣሎ። ስለዚ according to the fact, which is ኣብ ሓቂ ዝተመርኮሰ፣ ኣብ ዳታ ዝተመርኮሰ ክንርኢ ከለና፣ ኣብ ነፍሲ ወከፍ ዓመታት እንዳወሰኸ እንዳወሰኸ እዩ ዝኸይድ ዘሎ እቲ ዳታ ናቱ ማለት እዩ። ኣብዚ ናይ ቢትኮይን ቻርት እየ ዘርእየኩም ዘሎ ንፁር ንክኸውን። ቢትኮይን 2019 ናብ ከባቢ 12,000 ነይሩ። 2022 15,000 ነይሩ። 2025 26,000 በፂሑ ነይሩ። ኣብዚ ሕጂ እዋን ንታሕቲ ወሪዱ ኣብ 91,000 ኣሎ። ስለዚ እቲ ዳታ እንታይ እዩ ዘርእየና ዘሎ? እቲ ዳታ እንዳወሰኸ ይኸይድ ከም ዘሎ ዋግኡ እዩ ዘርእየና ዘሎ። እንዳወሰኸ ይኸይድ ኣሎ ማለት ግን ኣብዚ 26,000 ምስ ኮነ ትገዝእ ባይ ትገብር ማለት ኣይኮነን። ብዙሓት መምሃራን ዘይነግሩኹም እዚኣ እያ ማለት እዩ። ኣብ ላዕሊ ኮንካን ባይ ትገብር። መዓስ ባይ ትገብር ኢኻ ትመሃር ዘለካ። መዓስ ባይ ትገብር፣ ኣበይ ባይ ትገብር፣ እንታይ ርኢኻ ባይ ትገብር፣ እንታይ ዓይነት ሲስተም ትጥቀም ዝብል ርእሱ ዝኸኣለ ትምህርቲ እዩ። ባት ከመይ ጌርካ ኢኻ ኢንቨስት ትገብር? እንድሕር ደኣ መፅናዕቲ ተጌርካ ኩሉ ነገር ምስ ወዳእኻ ከመይ ጌርካ ኢኻ ኢንቨስት ትገብር? ንሓደ ክሪፕቶ ከረንሲ መፅናዕቲ ትገብረሉ። ንኣብነት ቢትኮይን እንድሕር ተወሲድና መፅናዕቲ ትገብረሉ። ኣበይ ወሪዱ ዘሎ? ጎዲሉ ኣሎ ድዩ ጎደለን ዘሎ? መፅናዕቲ ትገብር። ንኣሽቱ እውን ኣለዉ ተመረፂ ዝኾኑ ጀመርቲ መፅናዕቲ ትገብረሉ። ድሕሪኡ ሓደ ላይክ ክዓቢ ዝኽእል ክሪፕቶ ከረንሲ ምስ ረኣኻ፣ ምስ ረኸብካ ማለት እዩ፣ ደን ኢንቨስት ክትገብረሉ ትኽእል ኢኻ። ከመይ ጌርካ ኢኻ ኢንቨስት ትገብር? ብሓደ ግዜ ዲኻ 1,000 ትእቱ፣ ብሓደ ግዜ 10,000 ትእቱ ኣይኮነን። መጀመርያ ስቴፕ ባይ ስቴፕ ብንእሽተይ ገንዘብ ኢኻ ኢንቨስት ትገብር። ተኸሲርካዮ it's fine, just ናይ ሻሂ ኢንቨስት ገይረዮ ትብሎ ቁፅሪ ጥራይ ኢኻ ትእትኹን። ኦኬ፣ ደን ናብ ኮይንቤዝ ክንምለስ ኢና ሕጂ ማለት እዩ። እዚ ዳታ እዩ ከርእየኩም ፀኒሐ። ናይ ኢቴሪየም እንድሕር ደኣ ዳታ ተደሊኹም ከርእየኩም ይኽእል እየ። ኣብዚ ኦኬ። ሂር እዚ ናይ ሶላና እዩ። ከም ትሪእዎ ዘለኹም 2022 ንኣብነት ኣብዚ ከባቢ እዚ ከሎ ኣነ ክሪፕቶ ከረንሲ ዝፈልጦ፣ ኢንቨስት ዝገበርኩሉ ግዜ እውን ናይ ሶላና እዚ ነይሩ። ከም ትሪእዎ ዘለኹም ብስዊንግ እውን ስዊንግ ትሬደር እየ። And ዝተፈላለየ ሲስተማት እውን ይጥቀም እየ ማለት እዩ። ባት ከም ትሪእዎ ዘለኹም ላዕሊ ይወፅእ ታሕቲ ይወርድ ክሳብ ዝኾነ ኣበይ ትገዝእ ኣበይ ትሸይጥ ምፍላጥ ኣዝዩ ኣገዳሲ እዩ። ናይ ሶላና እዩ እዚ ማለት እዩ። ናይ ኢቴሪየም ዳታ እንድሕር ተሪእናዮ፣ okay, where is Ethereum? Here ናይ ኢቴሪየም ከም ትሪእዎ ዘለኹም ተመሳሳሊ እዩ። ንላዕሊ ገፁ እዩ ዝወፅእ ዘሎ። And ኣብዚ ሕጂ እዋን ወሪዱ ኣሎ። And ኢንቨስት ትገብር ኣይትገብር መፅናዕቲ ኢኻ ትገብር። መፅናዕቲ ምስ ገበርካ ድሕሪኡ ናብ ኮይንቤዝ ኢኻ ትመፅእ። ናብ ኮይንቤዝ ትመፅእ እሞ ድሕሪኡ ባይ ትገብር። እንታይ ኢኻ ባይ ትገብር? ክሪፕቶ ኢኻ ባይ ትገብር። ነናይ ክሪፕቶ ነቲ መፅናዕቲ ዝገበርካሉ ክሪፕቶ ኢኻ ባይ ትገብሮ ማለት እዩ። ስለዚ እንታይ ክንገብር ኢና ማለት እዩ? ባይ ክሪፕቶ ክንብላ ኢና። መጀመርያ ግን ገንዘብ ክእቱ ኣለኒ ወይ እውን ባይ ጥራይ ክብሎ ይኽእል እየ። ክንደይ ኢኻ ባይ ክትገብር ደሊኻ ብለኒ ኣሎ። ኣነ ሕጂ 10 ኢሮ ባይ ክገብር ደልየ ኣለኹ። 10 ኢሮ ክብላ እየ። 10 ኢሮ እንታይ ኢኻ ክትገዝእ ደሊኻ ትብለኒ ኣላ። And then ኢቴሪየም ክብላ እየ። ኣብዚ ባይ ዝብል ዘሎ ክሊክ ገይረ and then እንታይ ክገዝእ እየ? ኢቴሪየም ክገዝእ እየ ክብላ እየ። Then ኢቴሪየም ክብላ እየ። Then ኢቴሪየም ምስ በልክዎ then ሪቪው ኦርደር ክብለ እየ። ኢቴሪየም እገዝእ ኣለኹ ማለት እዩ። ኢቴሪየም እንድሕር ብክንደይ ዋጋ ክገዝእ እየ ማለት እዩ? ኢቴሪየም I think ኣብዚ ሕጂ እዋን ናብ ከባቢ 3148 ዶላር ኣሎ። Then ኢቴሪየም ክገዝእ እየ። ክንድዚ ዝኸውን ኣማውንት ኢቴሪየም ናይ 10 ዶላር ይገዝእ ኣለኹ። Which is ኣብዚ ከም ትሪእዎ ዘለኹም ክንድዚ ዝኸውን ይገዝእ ኣለኹ ማለት እዩ። Then ሪቪው ኦርደር ክብለ እየ። Then ይገዝእ ኣለኹ። ሪቪው ክብለ እየ። Here and ሪቪው ምስ በልክዎ ነዚ ይመስል። ኢቴሪየም ክትገዝእ ደሊኻ ኣለኻ ብለኒ ኣሎ። Yes. Then buy now ክብለ እየ። ኢቴሪየም ገዚአ ኣለኹ። ናይ ክንደይ ኢቴሪየም ገዚአ ኣለኹ ማለት እዩ? ናይ 10 ዶላር። እንድሕር ዳ ኢቴሪየም ንላዕሊ ተወሲኹ ከም ትሪእዎ ዘለኹም ንኣብነት ኣብዚ ናተይ ኣቲና ክንሪኦ ከም ዝፀናሕና ኣብዚ ሆም ክኣቱ እየ። ኣብዚ ተኣትየ ንኣብነት ኣብ ዝሓለፈ ሰሙን ጥራይ ማለት እዩ ናብ ከባቢ 988 ከሲበ ኣለኹ። ቅድም ኢልና 1000 ንሪኦ ነርና፣ ሕጂ ከዓ ቀኒሱ ኣሎ ማለት እዩ። 18% which is ፅቡቕ ማለት እዩ። ኣብ ክሪፕቶ ከረንሲ ክሳብ 200%፣ 300% ክሳብ 10 ዕፅፊ ዝኸውን ዝኸሰብኩሎም ክሪፕቶ ኣለዉ። ባት እዚ ማለት ግን ኩሉ ሰብ ይኸስብ ማለት ኣይኮነን። ስፔሻሊ ከዓ ብዘይ ትምህርቲ ክትገብሮ ከለኻ ማለት እዩ። ኣብ ክሪፕቶ ከመይ ጌርካ ኢንቨስት ትገብር ርኢና ኣለና። ከመይ ጌርካ ኢኻ ኢንቨስት ዝገበርካዮ ተውፅኦ ዝብል ክንርኢ ኢና ማለት እዩ። ሕጂ ናብቲ ናተይ ባላንስ ተመሊስና ኣለና። ኣብዚ ቁፅሪ እዚ እንታይ ኣለና? ብክሪፕቶ ናብ 5000 ገለ ዝኸውን ቁፅሪ ኣለና። ኦኬ፣ በዚ ኣብዚ ክሪፕቶ እዚ እንድሕር ዳ ተኸሲበ ከውፅኦ ተኮይነ እንታይ ክገብር ዘለኒ? ኣብዚ ባይ ኤንድ ሴል ዝብል ዘሎ ክሊክ ክገብር እየ። And then ሴል ክብሎ እየ። Then እንታይ ኢኻ ክትሸይጥ ደሊኻ ኣለኻ ብለኒ። ሴል ኢቴሪየም ክንብሎ ኢና or just ሓደ ክንመርፅ ኢና። ንሕጂ ሴል ኢቴሪየም ክንብሎ ኢና። Then ኢቴሪየም እንድሕር ዳ ክሸይጥ ተኮይነ ክንደይ ኢኻ ክትሸይጥ ደሊኻ ኣለኻ ብለኒ ኣሎ። So ናይ 10 ኢሮ ክሸይጥ ደልየ ኣለኹ ብለ። ኢቴሪየም ናይ 10 ኢሮ ክሸይጥ እየ ማለት እዩ። ድሕሪኡ በዚ ቁፅሪ እዚ ክንዲ ዝኸውን ቁፅሪ 1200 ገለ ዝኸውን ኢሮ ኣብ ኢቴሪየም ኣለካ ብለኒ ኣሎ። ኣብዚ ኣካውንት እዚ ናብ ኢሮ ክቕይረለይ ይጥውቆ ኣለኹ። ናብ ኢሮ ክቕይሮ ከሎ ሕጂ ኣብ ኮይንቤዝ ታክሲ ክኸፍለካ ክእል እዩ። ብፍላይ ኤውሮጳ ኣሜሪካ ትነብሩ ተሊኹም ወይ ኣብዚ ናይ ታክሲ ዓለም ትነብሩ ተሊኹም ማለት እዩ። ስለዚ ሪቪው ኦርደር ክብሎ እየ። ምስ ወዳእኹ ሴል ናው ክብሎ እየ። ኢቴሪየም ናይ 10 ኢቴሪየም ሸይጠ ኣለኹ። ካበይ? ካብ ኢቴሪየም መክስብ ሰሪሐ ተነይረ ሕጂ ንኣብነት ብ5 ቅርሺ ገዚኦ እየ፣ እንድሕር 10 ዶላር ተኮይኑለይ then already መክስበይ የውፅኦ ኣለኹ ምስ ከሰብኩ ማለት። Then ደን ክብሎ እየ፣ ወዲአ ኣለኹ ማለት እዩ። So እዚ ይመስል ማለት እዩ። ያ፣ so ክሳብ ኣብዚ ተተኸታቲልኩሞ እዚ መደብና እዚ ይመስል። ካብዚኦም ነጥብታት እዚኣቶም ዘይተንከፍናዮ ኣርእስቲ የለን። እንታይ እዩ ኮይንቤዝ ኣከፋፍታ፣ ቫሪፊኬሽን ኣገባብራ፣ ኣጠቓቕማ ናይ ገንዘብ ምእታው፣ ገንዘብ ኣሳድዳ፣ ገንዘብ ኣቀባብላ፣ ገንዘብ ኣዋፋፍራ ኣብ ኮይንቤዝ ርኢና ኣለና ማለት እዩ። ስለ ምክትታልኩም ኣዝየ የመስግን። I hope so ንግዜኹም ዝምጥን ትምህርቲ ተረኺብኩም ክትኾኑ ማለት እዩ። ክሳብ ኣብዚ ብምክትታልኩም ኣዝየ የመስግነኩም ማለት እዩ። ብቀፃሊ ብካልእ ትምህርቲ ብካልእ ፉል ኮርስ ክንራኸብ ኢና ማለት እዩ። እንድሕር ደኣ ፉል ኮርስ ክሰርሓልኩም ትደልይዎ ተልዩ ኣብዚ ኮመንት ግደፉለይ ኢኹም ማለት እዩ። ኣብዚ ቻነል ክንዓቢ ኢና። ምዕባይ ጥራይ ዘይኮነ እውን ልዕል ብምባል ብዝለዓለ ደረጃ ብፍጥነት ክንነፍር ኢና ብሓንሳብ ማለት እዩ። So ደጊመ ስለ ምክትታልኩም ኣመስግነኩም ማለት እዩ። እዚ ቻነል ናትኩም ቻነል እዩ። ላይክ ሼር ምግባር ኣይትረስዑ። ሳብስክራይብ ተገርኩም እውን ኣዝዩ ኣገዳሲ ሓጋዚ ስለ ዝኾነ ማለት እዩ። Thank you.